ኣብ መጠረሻው እንዶን ኣብ ስንባደ ውሽጢ ኮይና ናተማሕፀነቶን ኮላ ካብ ህፃንነቱ ሓብሒባብ ዘዕብየቶን በትትፈቶን እንስሳ ኣብ ቅድሚ ህዝቢ ተጠሊማያ ኣቐዲመ ሰላምታይ እናቕረብኩ ላይክን ሸርን ብምባል ናብ ኩሉ ንክባፃሕ ደገፍኩም ኣይፈለየኒ እናበልኩ ንዘለኩም ሪቶ እውን ኣብ ናይ ኮመንት ቦታ ግደፉለይ ክብል ፈቱ ናብቲ መደብ ክወስደኩም። እዚ ናይታ ሰልጣኒት ዶንብራን ምስቲ ኦልካ ቲልከን ናይ መጠረሽታ ሰዓት ኣብ ሞትን ሕየትን ዝነበረ ቃልሲ እዩ። ኣብ 2010 ፌብራሪ 24 ናብ ፍሎሪዳ ዝርከብ ሲወርልድ ኦርላንዶ ተባሂሉ ብዝፅዋዕ ናይ ኦርካታት ምርኢት ዝቐርበሉ ቦታ ፀሓይ ቀትሪ እዩ ነይሩ። ናይ እዚኦም ኦርካ ሓላፊት ዝነበረት ዶንብራን ሰዓቱ ስለ ዝኣኸለ ንዓመታት ምስ ተሰልጠነቶም ኦርካታት ኮይና ኣብ ቅድሚ ህዝቢ ነቲ ዓመታት ዝለፍዐትሉ መስደመሚ ናይ ኦርካ ሰርከስ ምርኢት ንኽተቐርብ ኣብ ምሽኳል እያ ነይራ። ዶን ብናይ ኦርካ ፍቕሪ ዝወደቐትሉ ገና ጓል 10 ዓመት ህፃን ቆልዓ እንኮላ ክኸውን እንከሎ ወላዲታ ኣዲኣ ኢዳ ብምሓዝነት ናይ ኦርካ ምርኢት ካብ እተርያ ዕለታት ሒዛ ንሳ እውን ናይ እዚኦም ኦርካ ሰልጣኒት ኮይና ከምቲ ዝረአየቶ ናይ ሰርከስ ምርኢት ንኽተቐርብ ኣብ ልባ ፍቕሪ ሓዲሩ እዩ። ኦርካ ናይ ነባራ ዓሳ ዓይነት ዓሌት ዘለዎም ሰለማውያን እንስሳት ክኾኑ እንከለው በቲ ሓያል ዝኾነ ሃዳናይነቶም ዝፍለጡ እንስሳት እዮም። ብኸምዚ ምኽንያት እውን ካብኦም ንዝዓብዩ ዓበይቲ እንስሳቱን ከይተረፉ ክበልዑ ዝኽእሉ እንስሳት እዮም። ብዙሓት ናይ ዓሳ ዓሌት እውን ሓዊሱ ናይ ባሕሪ እንስሳትን ነቶም ቀተልቲ ሻርኩን ከይተረፈ ሓዲኖም ክበልዑ ከም ዝኽእሉ ይሕበር እዩ። እዚ እውን ኦርካውያን ብናይ ተፈጥሮ ተዓደልዎ ሓያልነት ብግልፂ ዘርእዩ። ቀፂሉ እውን ካብ ናይ ባሕሪ እንስሳት ኩሎም ኣዝዮም በላሕትን መስተዋዕልትን ኢሉ እውን ድማ ለማዳት ከም ዝኾኑ ይግለጽ እዩ። ብኸምዚ ምኽንያት እውን ንተፈላለዩ ናይ ሰርከስ ምርኢት ሓዊሱ ተመረፅቲ እንስሳት ከም ዝኾኑ ይፍለጥ እዩ። ዶን እውን ናይ ቁልዕነት ሕልማ ጋህዲ ንኽትገብሮ ብሳይኮሎጂን ኣኒማል ሳይንስን ነቲ ናይ ፈለማ ዲግሪ ካብ ደቡብ ካሮላይና ዩኒቨርሲቲ ረኺባያ። ካብኡ እንድሓር እውን ነቲ ትምንዮ ዝነበረ ስራሕ ንኽትሰርሕ ዕድል ረኺባያ። ኣብ ሲላንድ ተባህለ እውን ናይ ኦርካውያን መዕበይ ውሽጢ ምስ ቲልከን ተባህለ ኦርካን ናይ ምስራሕ ዕድል ረኺባያ። ቲልከን እውን ገና ወደ 2 ዓመት እንከሎ ካብ ኣይስላንድ ባሕርቲ ተታሒዙ ብምምፃእ ምስ ዶን ክላለክ ኢሉ እዩ። ኣብቲ ሰዓት እውን ካብ ቤተሰቡን ካብቲ ዝነብሩሉ ዝነበረ ሰፊሕ ቦታ ብምምፅኡ ኣዝዩ ፈሪሑ እኳ እንተነበረ ዶን ግና ንቲልከን ብፍቕሪ ክለምዳ ገይራቶያ። ከምዚ ኢሉ ዝፈለመ ናይ ዶን ምስ ቲልከን ሕውነት ኣብ ልዕሊ ደረጃ ክበፅሕ ኪሉ እዩ። ካብ ቁልዕነቱ ትሒዙ ክትምህሮ ስለ ዝፀንሐቱ እውን ካብ ትእዛዝ ኣወፃእ ከይዱ ይፈልጥን። ኣብቲ ድሓር ግና ቲልከን ኣካሉና ገጀፈ ስለ ዝመፀ ኣብቲ ናይ ሰብ ስራሕ ማይ ክሕምብስ ብዘይምኽኣሉ ካብቲ ዝነበረ ቦታ ናብ ሲላንድ ተባህለ ፓሲፊክ ክውሰድ ተገይሩ እዩ። ኣብኡ እውን ምስ ካልኦት 2 ኣንስታይ ኦርካ ብሓንሳብ ንኽነብር ገይሮሞ እዮም። ኮይኑ ግና እዘን ኣዋልድ ኦርካ ምስ ቲልከን ክሰማምዓ ስለ ዘይከኣላ ቲልከን ሕማቕ ዝኾነ ጠባይ ከምፅእ ምኽንያት ኮይነን እየን። ብኸምዚ ምኽንያት እውን ናይ ቲልከን ጠባይ ዝረኣየ ሓደ ኣብ ሲላንድ ዝሰርሕ ልምዲ ዘለዎ ሰልጣኒ ቲልከን ዝሕብሕቦ ሰብ ተዘይረኺቡ ሕማቕ ጠባይ ክርኢ ከም ዝኽእል ዋላ እኳ እንተሓበረ ናይ ሲላንድ ሓለፍቲ ግና ነዚ ነገር ሸለል ስለ ዝበልዎ ኣብ ሓደ መዓልቲ ካልቲበርን እተባህለ ኣብ ትርፊ ሰዓቱ የሰልጥን ዝነበረ ናይ ዩኒቨርሲቲ ተምሃራይ ብሃንደበት ናብቲ ቲልከን ዘለዎ ማይ እንተኣቱ ሓያል ጉድኣት ኣብፂሑሉ እዩ። ነዚ ስዒቡ እውን ቲልከን ካብተን ኣንስታይ ኦርካት ተፈልዩ ናብቶም ናይ ቀደም መሰልጠንቱ ንኽምለስ ወይ እውን ንኽሽየጥ ብምውሳን ሲወርልድ ናብ ዝበሃል መሰልጠኒ ትካል ንኽሽየጥ ተገይሩ እዩ። ድሕሪ ወርሕቲ እውን ናብ ሲወርልድ ተፀንበረ ቲልከን በቲ ዘለዎ ገጅፍ ኣካል ንተዓዘብቲ ናይ ምዝንጋዕ ክእደቱ ምኽንያት ንብዙሓት ሰባት ክስሕብ ኪሉ እዩ። ኮይኑ ግና እንደገና ተመሊሱ ናይ ሓደ ናይ ፅሬት ሰራሕተኛ ኣብ ምሸት ሰዓት ስለ ዘጥቅዖ እቲ ሰብ ሞይቱ ክርከብ ኪሉ እዩ። ብኸምዚ ቁጡዕ ጠባዩ ናብ ሕማቕ ደረጃ ከም ዝበፅሐ ተረድኡ ናይ ሲወርልድ ሓለፍቲ ናብቲ ናይ ቀደም ሂወቱ ወይ እውን ናብታ ዘዕብየቶ ዶን ምምላስ ዝብል እቲ ናይ መጠረሻ መማረፂ ከም ዝኾነ ተረዲኦም እዮም። ብኸምዚ እውን ናብኣ እንትኸይድ እዚ ጠባይ ክገድፎ እዩ ብምባል ናብኡ እንትወስድዎ ቲልከን እውን ንዶን ካብ ዝረከብ ንድሓር እቲ ኣሸጋሪ ጠባዩ ገዲፍዎ ፀኒሑ እዩ። ኣብ ሲወርልድ ምርኢት እውን በቲ ፍሉይ ዝኾነ ብቕዓቱ ንተዓዘብቲ ከስደምም ኪሉ እዩ። ብዙሓት እውን ናይ ቲልከን ሰርከስ ንምርኣይ ናብ ናይ ሲወርልድ ምርኢት ከምርሑ ጀሚሮም እዮም። ኣሰልጣኒት ዶን እውን በቲ ናይ ሕልማ ስራሕ ንተዓዘብቲ ክተዘናጋዕ ፀኒሓ እያ። ኣብ 10 ፌብራሪ 24 ኣብቲ ምሸት ሰዓት ግና ሓደ ንመላእ ዓለም ዘሰንብት ተጓንፎ ኣብ ዜና ተሰሚዑ እዩ። ኣብዚኣ እተረግመት መዓልቲ እውን ናይ ኦርካ ሰልጣኒት ዝነበረት ዶን ብራድ ምስቲ ንብዙሕ ዓመት ክተሰልጥኖ ዝፀንሐት ቲልከን ብምዃን ነቲ ናይ ሰርከስ ስርሓ ናብ ህዝቢ ንምቕራብ ኣብ ሽኮላ እያ ነይራ። እቲ ሰዓት ኣኺሉ እውን ኣብ ሲወርልድ ከምቲ ልሙድ ምስ ቲልከን ኣብቲ ምርኢት ክትቀርብ ትጅምር።
ብምልክት ገይራ እውን ኣብ ተዳሎ ንኽኣቱ ምስ ገበረቶ ሃንደበት እንታይ ከም ዝተንከፎ ዘይፍለጥ እዚ ገጅፍ ቲልከን ናይ ዶን ፀጉሪ ብሓይሊ ብምስሓብ ናብቲ ማይ ውሽጢ ክትኣቱ ምስ ገበራ ሓደ ኢዳ ሙሉእ ንሙሉእ ናብ ኣፉ ብምእታው ብሓይሊ ናብቲ ማይ ውሽጢ ክትኣቱ ገይርዋ እዩ። ብክንደይ ፃዕሪ ካብኡ ንኽትወፅእ ዋላ እኳ እንተፈተነት እዚ ገጅፍ ቲልከን ግና ክሰዳ ኣይከኣለን። ኣብ ከምዚ ኩነታት ንብዙሕ ደቂቕ ድሕሪ ምጽናሓ ኣብቲ ቦታ ዝነበሩ ካልኦት ኣሰልጠንቲ ብቕልጡፍ ዝብላዕ ስጋ ዋላ እኳ እንተሃብዎ ንሱ ግና በቶም በላሕቲ ኣስናኑ ገይሩ ዓቢ ጉድኣት ንኽበጽሓ ገይሩ እዩ። ኣብ መጨረሻ እውን ዶን በቲ ዝበፅሓ ልዑል ዝኾነ ንክሲትን ናይ ደም ምፍሳስን ቀፂሉ እውን በቲ ናይ ኢዳ መስበርትን ናይ መንከሳ ማህሴትን ሂወታ ብቕልጡፍ ክሓልፍ ኪሉ እዩ። እዚ መሕዘኒ ተጓንፎ ምስ ተሰምዐ ድማ ሲወርልድ ልዑል ዝኾነ ተቃውሞ ካብ መንግስቲ ይኹን ካብ ህዝቢ ኣጓኒፍዎ እዩ። ብቐንዲ ድማ በቶም እተመሓላለፎም ናይ ድሕንነት ጥሕሰት ተሓታቲ ገይሮሞ እዮም። ቲልከን ኣብ ቅድሚ ሕጂ እውን ተደጋጋሚ መጥቃዕቲ ከብፅሕ ብምጽንሑ ምኽንያት ሲወርልድ ግና ነቲ ጉዳይ ሸለል ስለ ዝበሎ እኹል ዝኾነ ጥንቃቐ ነቶም ሰራሕተኛታቱ ብዘይምግባሩ ዘሕትት ገበን ከም ዝኾነ ተረጋጊጹ እዩ። ብኡ ምኽንያት ድማ ናይ $75,000 ቅፅዓት ተበይኑሉ እዩ። እዚ ትካል ብናይ ዶን ሞት ምኽንያት ድማ ብላክፊሽ ብዝብል ርእሲ ሓደ ዶክመንተሪ ፊልም ክወፅእ ኪሉ እዩ። እዚ እውን ብብዙሓት ሰባት ናይ ዱር እንስሳት ክለምዱ ምግባርን ካብቲ ናይ ተፈጥሮ ገዞም ክወፁ ምግባር ዘስዕቦ ልዑል ዝኾነ ጉድኣት ብግልፂ ዘርኢ እዩ። ዋላ እኳ ዝጨካን ኦርካ ቲልከን ኣብ 2017 ኣብ ሲወርልድ ብናይ ሳምቡ ኢንፌክሽን ሕማም ምኽንያት ሂወቱ እንተሓለፈት ጓሉ ማልያ እተባህለት ኦርካ እውን ኣብ ሲወርልድ ውሽጢ ክትዓቢ ስለ ዝኸኣለት ልክዕ ከም ኣቦኣ ነቶም መሰልጠንቲ ክተሸግሮም ጀሚራ እያ። እዚኣ ማልያ እተባህለት ናይ ኦርካ ዓሌት ኣብኡ ተወሊዳ ማልያ ዝብል ስም ክትረክብ ኪላ እያ። ማሊት ትፍለጠሉ እውን በቲ ህዱእ ዝኾነ ጠባያን ተኣዛዚት ምዃናን እዩ ነይሩ። ኣብ ሓደ መዓልቲ ግና ኣይናይ ሸይጣን ከም ዘጋገያ ከይተፈልጠ ካብቲ ልሙድ ጠባያ ብምውፃእ ካብ ኣቦኣ ዝወረሰቶ ሕማቕ ጠባይ ክተርኢ ትጅምር። እዚ ናይ ጭካነ ጠባይ ብዝበለፀ ጎልዩ ክረአ ዝኸኣለ ድማ ኣፋን ሓፀበታ ንዝነበረት ናይ ስልጣኒታ የማን ኢድ ብስና ዝሓዘትሉ መዓልቲ እዩ ነይሩ። ማልያ ናይ ኣናሊን ቲልከንን ውላድ ክትከውን እንኮላ እቲ ውልደታን ዕቤታን እውን ኣቦኣ ይነብረሉ ዝነበረ ኣብ ሲወርልድ ኦርላንድ መሰልጠኒ ቦታ ውሽጢ እዩ ነይሩ። እዚ እውን ምስ ደቂ ሰባት ጽቡቕ ዝኾነ ረኽቢ ንክህልዋ ዋላ እኳ እንተሓገዛ ማልያ ግና ካብ ካልኦት ኦርካ ብፍሉይ መልክዑ ናይ ምህዳን ክእለታ ልዑል እዩ ነይሩ። ኣብ ጁን 13 ግና ማልያ ነቶም ብዙሓት ዕዱማት ተዘናጊዓቶም ምስ ወደአት ሓደ መሰንበዲ ነገር ኣጋጢሙ እዩ። ኣብቲ መዓልቲ ኮኸብ ኮይና ፀንሐት ማልያ እቲ ምርኢት ኣቕሪባ ምስ ወደአት ኣብ ስና ውሽጢ ተሪፎም ዝነበሩ ናይ ምግቢ ተረፍ ይኹን ካልኦት ረሳሓት ክተፅርየላ ክትብል እዛ መሰልጠኒት ሓያል ዝኾነ ማይ ናብ ኣፋ ብምግባር ክተፅርየላ ትጅምር። ኮይኑ ግና እዛ መሰልጠኒት ኣቓልቦ ዘይገበረትሉ ነገር እንተነበረ እንስሳ ምዃኑ ይተርፍን እሞ እንታይ ከም ዘጋገያ ከይተፈልጠ ማልያ ልክዕ ከም ኣቦኣ ብስና ጌራ ንኸይሳታ እያ። ብኸምዚ ምኽንያት እውን ኣስናና ተፅርየሉ ዝነበረት ኢዳ ብቕልጡፍ ስለ ዝበልዐታ ናብ ሕክምና ዋላ እኳ እንተኸደት እቲ የማናይ ኢዳ ግና ተቖሪፁ እዩ። ነዚ ንምዕራይ እውን ሰርጀሪ ብምግባር ሂወታ ከትርፉላ ኪኢሎም እዮም። ላይክን ሸርን ብምባል ናብ ኩሉ ንክባፃሕ ደገፍኩም ኣይፈለይን እናበልኩ ንዘለኩም ርእቶ እውን ኣብ ናይ ኮመንት ቦታ ግደፍለይ ክብል ፈቱ።